ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ኣምላኽ ምሳኹም ይኹን ክቡራት ተኸታተልቲ ሲኔማ ሰመረ። ዓምዲ እንታይ ትመኽሩኒ ካባኹም ናባኹም እያ እሞ ብእተውሕዝዎ ዘለኹም ደብዳቤታት እናመስገና ክትቅጽልዎ ኢና ንላቦ። ንሕና ብወገንና ንኹሉ ብምሉእ ተገዳስነት ከም ነቕርቦ ብኣኽብሮት ደጋጊምና ክንሕብረኩም ንፈቱ። ንሎሚ እውን ከምቲ ልሙድ ክልተ ደብዳቤታት ከነእንግደኩም ኢና እሞ ክሳብ ፍጻሜ ብኣኽብሮት ምሳና ክትጸንሑ ይዕድም። ሰናይ ምክትታል። ሰምሃር ይበሃል። ጓል 26 ዓመት እየ። ሓደ ብጣዕሚ ዘፍቅሮ ወዲ ኣሎ። ብኹሉ እንትንኡ ተባሃጊ እዩ እሞ ክጥምቶ ካብ ዝጅምር ጥራይ ዳርጋ ፍርቂ ዓመት እዩ ሓሊፉ። ደፊረ ክዛረቦ ግን ኣይከኣልኩን። ደሓር ግን ንመሓዛይ ከም መድፈሪ ተጠቂመ ተላለኽዎ። ጽቡቕ ከኣ ቀጸልና፣ ሻሂ ክንሰቲ ከነዕልል ጀመርና። ግዲ ኩሉ ኩነታተይ ተረዲኡ ከኣ ንፍቕሪ ቀልጢፉ ሓቲትኒ። ምእማኑ እየ ስኢነ፣ ብውሽጠይ ኣመና ተሓጒሰ እንከለኹ ክሓስበሉ እየ ብምባል ነዊሕ ኣጸበኽዎ። ወዲ ግን ግዲ ካብ ልቡ ተቖጢዑ ደሃየይ ምግባር ገደፎ። ኣነ ኸኣ ከምኡ ምባለይ ብጣዕሚ ኣጣዓሰኒ። ክምለስ እዩ ተበልኩ ወይ ከ ደሓር ግን ምስ ካልእ ጓል ይዘውር ከም ዘሎ ሰማዕኩ። ካብ ምንባዕ ሓሊፈ ግን ዝገብሮ ኣይነበረንን። ኩሉ ባዕለይ ምዃነይ ከኣ ተሰወጠኒ። ብድሕሪኡ ክርስዖ እንተፈተንኩ ወይ ከ ፍቕሩ መመሊሱ ክሕይለኒ ጀመረ። ንገዝኡ ኸይደ ብምርካብ ዝገበረካ ግበረኒ፣ ኣነ ብጣዕሚ እየ ዘፍቅረካ በልክዎ። ንሱ እውን ብወገኑ ዘይምስ ኣበኸኒ እየ ብሃውሪ ምስ ዘየፍቅራ ጓል ክዘውር ቀንየ እምበር ኣነስ ብጣዕሚ እንድየ ዘፍቅረኪ ኢሉ ልበይ ኣረስረሰኒ እሞ ስጡም ፍቕሪ ኸኣ ጀመርና። ካብ መዓልቲ ናብ መዓልቲ ፍቕርና ክዕንብብ ምስ ጀመረ ኸኣ ብሓንሳብ ክንሓድር ሓተተኒ። ኩሉ ነገር ይቕልጥፈኒ ከም ዘሎ እኳ እንተተረድኣኒ ዳግማይ ከይከስሮ ግን ሕራይ በልክዎ። ድንግልናይ ከኣ ኣረከብክዎ። ድሕሪታ ክብረይ ዘረከብኩሉ መዓልቲ ኸኣ ንጽባሒቱ ጓል ሓትነይ መጺኣ ምስዚ ትዘርዮ ዘለኺ ወዲ ፍቕሪ ኣለኒ ዓርከይ እዩ ነይሩ። በጃኺ ግደፍለይ በለትኒ። ኣነ ኸኣ ከም ዘይከውንን ካብ ቅድም ኣትሒዘ ከም ዘፍቅሮን ምስ ገለጽኩላ እታ ጓል ሓትነይ በጃኺ ስምዕኒ ክብረተይ ወሲድለይ እዩ ንዓይ። ስለዚ በጃኺ ስምዕኒ በለትኒ። ኣነ ከም ዓንዲ ጨው እየ ተቐይረ። መሬት ኣፋ ሃህ ኣቢላ ክትውሕጠኒ ኣይምጸላእኩን። ዘፍቀርክዎ ወዲ ንኽልቴና ደቂ ሓትነታት ድንግልናና ክወስዶ ብምንም ተኣምር ኣይተጸበኽዎን። ኩሉ ነገር እዩ ሓርቢትኒ ዘሎ። ወላ ብግብሩ ኣመና ሕርር እንተበልኩ ካብ ልበይ ስለ ዘፍቅሮ ኸኣ ናይ ካልእ ክኸውን ኣይደለኽዎን። ስለዚ ክቡራት ኣሕዋተይ በጃኹም ምኽርኹም ኣካፍሉኒ። ሱቕ ኢለ ዶ ክቕጽል ወይስ ንጓል ሓትነይ ክገድፈላ? ካብ ሓፍትኹም ሰምሃር። ሰላም ዝኸበርኪ ሓፍትና ሰምሃር፣ ፈለማ ስለቲ ተገዲስኪ ምኽሪ ዝሓተትክና ኣዚና ነመስግነኪ። ሰኣን ልዝብ ኢልና ነገራት ምዕዛብ ኣብ ህይወትና ብዙሕ ነገራት ኢና ንጋገ። እዚ ናትኪ ኣጋጣሚ ኸኣ እቲ ወዲ ምስ ወዲ ሓትነኺ ይዘውር ምንባሩ ብዘይምፍላጥኪ እዩ እምበር ካልእ ኣይኮነን። እንተኾነ ጌጋ መፋጥርትናን መብልሒናን ስለ ዝኾነ ብሕሉፍ ጌጋኺ ምጥዓስ ኣየድልየክን እዩ። እቲ ዝኾነ ኮይኑ እዩ ንኽልቴኽን ደቂ ሓትነታት ብግርህናኽን ተጻዊትልክን እዩ። ሕጂ ኸኣ ዋላ ፍቕሪ ሓያል ይኹን ናብኡ ክትምለሲ ንሕና ብወገንና ኣይንድግፎን ኢና። ምኽንያቱ ብዛዕባኡ ዝኾነ ውሕስነት ስለ ዘይተረኽቦ። ንመጻኢ ንዓኺ እውን ብጣዕሚ ኣሸጋሪ እዩ። ስለዚ ንሕና ንመኽረኪ እንተ ደኣ ሃልዩ ብሕሉፍ ከይተጠዓስኪ ብሰላም ምፍልላይ ጥራይ እዩ። ብተወሳኺ ከምቲ ጓል ሓትነኺ ኣግሂዳ ዝነገረትኪ ንስኺ እውን ኣግሂድኪ ኩሉ ዝነበረኩም ኩነታት ተዓልልያ። ሽዑ ክልቴኽን ረኺብክን ነቲ እከይ ተግባራቱ ኣካሺሕክን ብፍቕሪ እምበር ብስንፍና ከም ዘየታለለክን ግለጻሉ። ዝኸበርኪ ሓፍትና ሰምሃር፣ ልክዕ እዩ ንስኺ ኮነ ጓል ሓትነኺ ሓቀኛ ፍቕሪ ከም ዘለክን ኣይሰሓትን እዩ። እንተኾነ እቲ ዘፍቀርክንኦ ወዲ ባህጊ ዓራት እምበር ባህጊ ፍቕሪ ከም ዘይነበሮ ብግህዶ ገሊጽልክን እዩ እሞ ዋላ ምስ ፍቕርኺ እንከለኺ ክትርሕቅዮ እዩ እቲ ዝሓሸ ኣማራጺ። ብንግህኡ ዝነቀወ ዝብእስ ነየሕድረኒ እዩ ነገራቱ እሞ ኣስተውዒሊ ኢና ንብለኪ። ምኽንያቱ ንመጻኢ ወላ ሓንቲ ውሕስነት ዝበሃል ስለ ዘይብልኪ። ኣብ ሎሚ ብምዃን ብምዃን ንጽባሕ ክግለጽ ይከኣል እዩ እሞ፣ ብዓቢኡ እውን ክብረትኪ ኣቐዲሙ ስለ ዝወሰዶ፣ ኣብ ዝቕጽል ህይወትኩም ክብረት ክትረኽቢ ኢልኪ ክትሓስቢ ግቡእ ኮይኑ ኣይስምዓንን እዩ። ምኽንያቱ ኣመል ምስ መግነዝ ስለ ዝኾነ። ዝሓሸ ኩሉ ረሲዕኪ ብሓድሽ መንፈስ ሓድሽ ህይወት ምንባር ኢና ንመርጸልኪ። በዚ ዝወረደኪ ጸገም ኣብ ህይወትኪ ከይተሰናኸልኪ ንዳግማይ ፍቕሪ ተዳሊኺ ደባሲኺ ክሳብ ትረኽቢ ብሓጎስ ጉዕዞኺ ክትቅጽሊ ኢና ንላቦ። ኣብ ቀጻሊ የራኽበና። ሰላም። ሰላም ሰላም፣ ከመይ ትኾኑ ክቡራት ተኸታተልቲ ኣዳለውትን ሲኔማ ሰመረ? በዚ ተዳልዎ ዘለኹም ዝተፈላለዩ መሃርትን ኣዘናጋዕትን መደባት ኣዝየ እናመስገንኩ ክትቅጽልዎ እየ ኣጆኹም ዝብለኩም። ቀጺለ ኣነ ሓንቲ ካብቶም ካብ ነዊሕ ንመደባትኩም ዝከታተል ዘለኹ እየ። ራሄል ይበሃል። ጓል 30 ዓመት እየ። ኣብ ኣሜሪካ ኸኣ ይቕመጥ። በዓልቲ ሓዳርን ኣደ ሓደ ቆልዓን እየ። ምስ በዓል ቤተይ ብፍቕሪ ማሚቕና ንነብር ዘለና ጽኑዓት ሰብ ሓዳር ኢና። ምስ በዓል ቤተይ ዘለኒ ፍቕሪ ንኻልእ ዘይረኸቦ ይፍጠረሉ እየ ዝብል። እንተኾነ በዓል ቤተይ ኣብ ሰለስተ ስራሕ ስለ ዝሰርሕ፣ ዋላ እኮ ፍቕርና ሙሉእ እንተኾነ፣ እኹል ግዜ ብሓንሳብ ከይነሕልፍ ግና ዕንቅፋት ይኾነና እዩ ዘሎ። ከም ሳዕቤኑ ኸኣ ናተይን ናቱን ናይ ርክብ ሰዓታት ተወጃቢሩ እዩ ዘሎ። እታ እንኮ ዘላትና ግዜ ኸኣ ሓዴና ካብ ድቃሱ ምብርባር እያ። በዓል ቤተይ ካብ ክቱር ህርፋን ናይ ርክብ ዝተላዕለ ኸኣ ወጋሕታ ሰዓት 5 ካብ ጥዑም ድቃስ ኣበራቢሩ ቀጻሊ ርክብ ክንፍጽም እዩ ዝገብረኒ ዘሎ እሞ፣ ኣነ ኸኣ ምስቲ ወጋሕታ ምዃኑን ባዕጊገ ኣብ ስምዒት ዝኣትዎን ብዙሕ ባህ ኣይብለንን እዩ ዘሎ። ንበዓል ቤተይ ከየቆጥዖ ኸኣ ብጣዕሚ ይስከፍ ኣለኹ እሞ እንታይ እንተገበርኩ ይሕሸኒ? ምኽንያቱ ብንግሆኡ ናብቲ ስምዒት ክኣቱ ይጸልኦ ኣለኹ እሞ በጃኹም ምኽርኹም ለግሱለይ። ሰላም ሓፍትና ራሄል፣ ፈለማ ስለቲ ክቡር ተሳታፍነትኪ ብጣዕሚ ኢና ነመስግነኪ። ቀጺልና ኣብ ሓዳር መስዋእቲ ምኽፋል ንቡር ምዃኑ መሰረት እዚ ኣብ ጎንኹም ዘሎ ጸገም ብዙሕ ዘሰክፍ ከም ዘይኮነ ኢና ክንገልጸልኪ ንፈቱ። እምበሺ ኸማን ኣብ ወጋሕታ ዝፍጸም ጾታዊ ርክብ ብዙሕ ዝተኣደነ ጥቕምታት ከም ዘለዎ እዩ ዝተፈላለዩ መጽናዕትታት ዝሕብሩ። ዝኸበርኪ ሓፍትና ራሄል፣ እቲ ጥቕምታት ወጋሕታ ዝፍጸሙ ጾታዊ ርክብ ብመጠኑ ምስ እንጠቅስ እዞም ዝስዕቡ እዮም። ቀዳማይ፣ ንግሆ ኣካላትና ኣብ እዋን ምብርባር ስለ ዝርከብ፣ ብእኡ መንጽር ድማ ቴስቶስትሮን፣ ማለት ኣብ መስርሕ ዘርእን ወሲባዊ ባህታን ዝነጥፉ ባእታታት፣ ኣብዚ እዋን ኣብ ጽቡቕ ደረጃን ምምስራሕን ይርከቡ ምዃኖም፣ ካብቲ ናይ ካልእ ኣብ ዝኾነ እዋን ግዜ እንፍጽሞ ርክባት ሕልፍ ብዝበለ ጥቕምታት ተመሊኦም፣ ነቶም ናይ ጾታዊ ርክብ ዘለዓዕሉ ሆርሞንስ ኣብ ምቹእ እዋን ንኽራኸቡ ዓቢ ሓገዝ ከም ዘበርክቱ መጽናዕታዊ ዓውዲ ስነ ወሲብ ይሕብሩ። ካልኣይ፣ ካብ ድቃስና ኣብ ንትስኣሉ እዋን ጸቕጢ ደምና ከም ዝልዕል እዮም ዶክተራት ዝሕብሩ። ኮይኑ ግን ጾታዊ ርክብ ናብ ንቡር ዓቐን ክመልሶ ልዑል ተኽእሎ ከም ዘሎ እዮም እቶም ክኢላታት ወሲኾም ይገልጹ። ሳልሳይ፣ ጾታዊ ርክብ ነቶም ቴስትሮንስ ዝበሃሉ ባእታ ክብ ስለ ዘብሎም ኣብ ኣዕጽምትናን ጭዋዳታትናን ድልዳለ ብምፍጣር ጽቡቕ ኮለስትሮል ከም ዝህቡና ይሕበር። ራብዓይ፣ ካብ ድቃሶም ምስ ተበራበሩ ጭንቀት ንዘስዕበሎም ሰባት ንግሆ ዝፍጸም ጾታዊ ርክብ ፍቱን መድሃኒት ከም ዝኾነን ምስ ዝፍጽሙ ንምሉእ መዓልቲ ፈኺስዎም ከም ዝውዕልን ጸብጻባት እቲ መጽናዕቲ ጽሑፍ ይሕብር። ሓምሻይ፣ ጾታዊ ርክብ ካብ ጽዑቕ ኣካላዊ ምንቅስቓስ ከም ዝጽብጸብ እዩ ዝፍለጥ። ስጋዊ ርክብ እኳ ሽሕ እኳ ክንዲ ጉያ ኣብ 1 ሰዓት እንጎዮ ኣይተዓቀን ደኣ እምበር፣ ዝኾነ ሰብ ወሲብ ኣብ ዝፍጽመሉ እዋን ኣብ 1 ደቂቕ 5 ካሎሪ ስለ ዘቃጽል፣ ማዕረ ንጎ ተንሲእካ ናይ እግሪ ጉዕዞ ወይ ድማ ዎክ ከም ዝካየድ ከም ዝሕሰብን ልክዕ ከም ስፖርታዊ ምንቅስቓስ ዮጋ ከም ዝጠቕመናን እቲ መጽናዕታዊ ብተወሳኺ ይሕብር። ሻድሻይ፣ ኣብ ኣእምሮና ዝርከብ ዶፓማይን ዝተባህለ ናይ ጽቡቕ ስምዒት ዝፈጥር ሆርሞንስ ከም ዘበራብረልናን ከም መድሃኒት ኢቡፕሮፌን ከም ዘገልግልን ተገሊጹ። ሻብዓይ፣ ንጎ ዝፍጸም ጾታዊ ርክብ ማዕረ ቪታሚን ሲ ኣብ መስርሕ ኢሚዩን ሲስተም፣ ማለት ኣብ ምክልኻል ባክተርያ፣ ቫይረስን ጀርምስን ዓቢ ተራ ከም ዘለዎ እዩ ተረጋጊጹ፣ ብመሰረት እቲ መጽናዕታዊ ጸብጻብ። ሻምናይ፣ ኣብ ሰሙን ሰለስተ ግዜ ጾታዊ ርክብ ዝፍጽሙ ሰባት ካብቶም ዘይፍጽሙ ሰባት ብዓመታት ንኣሽቱ ከም ዝመስሉ ተረጋጊጹ። እዚ ዝኾነሉ ምኽንያት ድማ እቶም ኣብ እዋን ስጋዊ ርክብ ዝለዓሉ ባእታታት ከም ኦክሲቶሲን፣ ቤታ ኢንዶርፊንስ፣ ኣንቲ ኢንፍላማቶሪ ሞለኪውልስ ቀልጢፍና ንኸይንኣርግ ዕዙዝ ተራ ዝጻወቱ ስርዓተ ባእታ ብምዃኖም ቀልጢፉ እርጋን ከየጥቅዓና ከም ዝከላኸሉልና ይሕብር። ታሽዓይ፣ ጾታዊ ርክብ ነቶም ቴስቶሮንስ ዝበሃሉ ባእታ ክብ ስለ ዘብሎም ኣብ ኣዕጽምትናን ጭዋዳታትናን ድልዳለ ብምፍጣር ጽቡቕ ኮለስትሮል ከም ዝህቡና ይሕብር። 10ይ፣ ብወገን ደቂ ተባዕትዮ ኣብቲ ኣብ እዋን ወጋሕታ ዝፍጸም ጾታዊ ርክብ ናይ ካልእ እዋን ወሲባት ሕልፍ ዝበለ ስምዒታቶም ንንውሕ ዝበለ ደቓይቕ ክጸንሑ ከም ዝኽእሉ ተነጺሩ ከም ዘሎ ይግለጽ። ስለዚ ዝኸበርኪ ሓፍትና ራሄል፣ ኣብ እዋን ወጋሕታ ዝፍጸም ስጋዊ ርክብ ክሳብ ክንድዚ ጥቕምታት ካብ ሃለዎ፣ ብዘይ ጸገም ከይጸላእኪ ከተዘውትርዮ ኢና ንላበወኪ። ምኽንያቱ ከምቲ ዝገለጽናልኪ በዓል ቤትኪ ዝኾነ ግዜ ካብ ዘይሃለዎ መስዋእቲ እናኸፈልኪ ጽቡቕ ረብሓታት ጥዕና ክትጥቀሚ ኢና ንዕድመኪ። በዚ ምኽርታትና ዓጊብኪ ክትኮኒ ምሉእ ተስፋና እዩ። ኣብ ቀጻሊ ብኻልእ ምኽርን ማዕዳን ክሳብ ንራኸብ ብወገንና ዓወትን ኣሳልጦን ንምነየልኪ። ሰሰናዩ ንዓኺ። ክቡራት ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።